አሳ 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 እንቅርቢት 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 ሰገን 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 ጭርናዕ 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 ጽግድም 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 ለይፋይ ለይፋይ ሽላ ለይፋይ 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 ሽላ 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 ኩቱ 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 ዓዓ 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 ያግያግ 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 ያግ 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 ራዛ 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 ትምብራሾ ትምብራሾ ትምብራጆ ሶሪ ትምብራጆ ዝብል ኣፊ ትምብራሾ ኢለኩም ትምብራጆ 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 ጉንጓ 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 ሎኻኺቶ ሎኻኺቶ ሎኻ ሎኻ ኺቶ ሎኻኺቶ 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 ጭሩ መስቀል ጭሩ መስቀል ጭሩ መስቀል ጭሩ መስቀል ጭሩ መስቀል ደርሆማይ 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 ውዝር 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 አሞራ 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 ሕንፃይ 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 ጭሩ ምፀ ምፀ ጭሩ ምፀ ምፀ ጭሩ ምፀ ምፀ ጭሩ ምፀ ምፀ ርግቢት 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 ርግቢት
ዓሳ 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 ዕንቅርቢት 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 ሰገን ሰገን ጭርናዕ ጭርናዕ ጽግድም ጽግድም ለይፋይ ለይፋይ ሽላ ሽላ ኩቱ ኩቱ ዓዓ ዓዓ ያግ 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 ራዛ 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 ትምብራጆ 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 ጉንጓ ጉንጓ ሎኻኺቶ ሎ እዚኣ ሎኻ ክቀይራ እዚኣ ሎኻኺቶ ከምዚ ክትከውን ኣለዋ ትረም ኣለዋ ኣሪመያ ኣለኹ ሎኻኺቶ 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 ጭሩ ጭሩ መስቀል ጭሩ መስቀል ደርሆ ማይ ደርሆ ማይ ውዝር ውዝር አሞራ አሞራ ሕንፃይ ሕንፃይ ጭሩ ምፀ ምፀ ጭሩ ምፀ ምፀ ጭሩ ምፀ ምፀ ርግቢት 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 ሰሰናዩ ተጥዕሙ